هماده نقحتن تران دقان استياب كل مدايات نمبراخن حساي لمدتات نموغادن عبيت غوسغوسا ونطفتات يكايد مهلاو يفلط نزي نمدرع دما كنا موغاد كل عينت ادلو انصار دقان استياب كتم اسمرا تذكر له وكيل يرينا يوناتان يعبيو نزدلو صبصب ليديا تخل مريم بهماريس تودبه كنا موغاد كل عينت ادلو انصار دقان استيو اب كتم اسمرا بتفلالي مسنادوتا تذكرهم اتي بمخنيات 16 حدار زوعل علماوي معلت موجات كل عينة أدلو أنصار دك أنستيوس تودب مدب أبحثيت المدتاتن سعبيناتهم كمون أبحجزة كورة مياوي استمهروتات نتمهرو زساتفة سلامة وسلفن كالن فتاتن زتقال الإنيرو بإسران كل تنحدار مأكلاي بتحفة همادية بستخايد مدب حلافي همادية زوبا مأكل ويزرو عالم بلاي همادية نقحاتن تران دك أنستيو أب كل مديات نمبراخ صوتاوي زي معورينة الموجاد ندك أنستيو زهاسي دحر لمدتات نمتراف تعو غزقواسات يكايد كمزلو بمحبار نزل مدفع دمام اسم شارختو عدمعتي مدباتي تكبر كمزلو قليتام كيلا حرسن محسنن دكتور هابت هايل ملكوتن وانا أخبار حق زوبا مأكل آتو تصفى ألم تخلى مريمن أبزعبو وأسمهرو دما مرعات اعتمدمن مهنشاب قانون نسيتن بنقحات كوجر زلوا قول المدتات مخان بمجلات بتعناون حقاون مديات زرزراو مرداتا هيبام كأش ساميل سجاي دما 4 هيمانوتات إرتاس سما معلو نموجر مرعات اعتمدمن مهنشاب قانون نسيتن زملكت صحفها قريبام 16 حدار زوعل علماوي معلت موجد كل عينة أدلو أنت أردك أنستيو أبها قرنان خالق جزيو تذكيرهم نمسرح تمرتي بقانقو عرب نمجمجامن زغوانف بدوتات مللاين زعلما وعلا حبراو سراح نبلص تمرتي بزبل تيما ب19 حدارا بكتما كرن تخايدو ابتو على حلفتي جانفر سوبرفيجن كفل حفشاو تمرتي حلفتي جانفر منستر تمرتي اب زواتات عن سوان غاش باركان سوبرفايزرات دايركتوراتن ممهرانن بقانقو عرب زمهرا اب كتما كرنن حجازن زركبا منغستاوينن بحتاوينن ابيات تمرتي تساتيفهم حرفي جانفر منستر تمرتي زوعان سبا ممر حاغو صادحانا بزسمعو قال اب زوعان سبا بقانقو عرب زمهرا ابيات تمرتي ناينوي عامات تاريخ زلون مخانن بمتكاس ام محدرا كاريكلمن موسخ درجاتاتن كمون اب محيال عقم سبن مفراي بلوصات تمارون عبي استواصو يغبرا مهلاون حبيرون فتو على نز حلفه تمكرو بمغمغام ناي مصاي ودابيتات نممعراين دخمتات نمفواسن زعلم مخان بمغلات كلهم دايركتورات اتن بقانقو عرب زمهرا ابيات تمرتي بلچاتات عقيبن بلعل نهر نخسغما صارتاتم كحيلو ازخاخيرون نصبراق قانقو عرب باستفالالي صلاتات سراح ጭቡጥን ጉልሕን ዝበለ ዋና ዳይሬክተር ክፍሊ ማሕበራዊ አገልግሎት ዞባ አንሰባ አቶ አብዱላሂ አልአሚን ተቀሲሙ ዘሎ ተመክሮ ዱልዱል ሰረት ንትስፉ መጻይ ከም ዝኾነ ገሊጹ ወከልት በቋንቋ ዓረብ ዝምህራ ቤተ ትምህርቲ ብግዲም ተዋዕላን ድሕረ ባይታን አበርክቶን ናይተን ቤተ ትምህርቲ ዝገልጽን ተመክሮ ንምልዋጥ ዝሕግዝን ከምኡን መስርሕ መምሃርን ምስትምሃርን ንምድንፋዕ ዝሕግዝ ምዃኑ ሓቢሮም አመዛዝም ተዋዕላ በሚኒስትር ትምህርቲ ሓላፊ ጨንፈር ካሪኩለም አቶ ኢብራሂም ሩሶም ንአበርክቶትን ቤተ ትምህርቲ ብምሙጋስ ካብ ቀዳማይ ክሳብ 5ይ ክፍሊ በቋንቋ ዓረብ ዝምህራ ቤተ ትምህርቲ ካሪኩለምና ኣብ ኢደን ከም ዘሎ ናይ 6ይ ክፍሊ ተሓቲሙ ከዕደል ተዳልዩ ምህላው ናይ 7ይ 8ይ ክፍሊ ድማ ኣብ መስርሕ ሕትመት ከም ዘሎ ናይ ዝቐጥል ክፍልታት ድማ ይስራሓሉ ከም ዘሎ ገሊጹ ኣብ ዝተፈላለዩ ሃገራት ዝነብሩ ዜጋታት ብውዳዊታቶም ኣብ ምድንፋዕ መደባት መኻተን ልምዓትን ዘትዮም ከካበቱን ዝበፅሐና ዜና ህዝባዊ ዲፕሎማሲ ሀብቶም ፍረዝጊ አዋሂዶ ወሎ ገረ መስቀል ገረ እስኪሄር ኣብ ኢጣሊያ ጀርመንን ፈረንሳይን ዝነብሩ ዜጋታት በብውዳቤታቶም ኣብ ምድንፋዕ መደባት መኸተን ልምዓትን ዘትዮም ውዳቤ ህዝባዊ ግንባር ንዲሞክራሲን ፍትሕን ንኡስ ጨንፈር ሚላኖ ኣብ ዘካየደ ጉባኤ ውዳቢኡ ብምሕያል አበርክቶ አባላቱን ምዕዛዝ ክሰርሕ ቃል ኣትዩ ኣብቲ ጉባኤ ኣብ ዝሓለፈ 2 ዓመታት ናይ ዝተሰላሰለ ንጥፈታት ገምጋም ድሕር ምክያድ እቲ ውዳቤ ዝያዳ ክሕይል ኩሉ ኣባል ተሳትፎን ተሩን ከዛይድ ከም ዝግባእ ተገሊጹ ኣብ መወዳእታ ድማ ንዝመጽእ 2 ዓመት ነቲ ውዳቤ እተኣሊ ኣካይዲት ኣካል ተመሪጻ እዚ ከምዚ ኢሉ እንከሎ ኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምዖን ب10 حدار نيرتراويان دقنستيو نبرت كتما باريس اب دحر بايتا علاماتاتن تلقون هماده زتكوره استمره هبام
ሃገራዊ ማሕበር ደቂ ኣንስትዮ ኤርትራ ንመሰልን ማዕርነትን ደቂ ኣንስትዮ ዝቃለስ ማሕበራዊ ሓይሊ ምዃኑ ዘረድአት ኣምባሳደር ሃና ንሙሉእ ኣግእዞ ኩለን ደቂ ኣንስትዮ ንቕሓተን ኣበሪኸን ውዳቢአን ዘደንፍዓሉ መንገዲ ምፍጣር መድረኻዊ ዕማሙ ከም ዝኾነ ብምጥቃስ ነበርቲ ፓሪስ ኣብዚ ዕማም እዚ እጃመን ከበርክታ ኣዘኻኺራ ብኻልእ ወገን ሃገራዊ ሽማግሌ ኣብ ጀርመን ኣብ ዝተፈላለየ ከተማታት ደቡባዊ ክፋል ጀርመን ምስ ዝርከቡ ሓለፍቲ ናይቲ ውዳበ ኣብ ምልውዋጥ ሓበሬታን ምኽርን ዘተኮረ ርክብ ብ19 ሕዳር ኣብ ሽትጋርት ኣካይዱ ኣቦ ወንበር ሃገራዊ ሽማግሌ ኣብ ጀርመን ዶክተር ተስፋይ ዓብለሎም እቲ ውዳበ ኣሰላሲልዎም ናይ ዘሎ ዕማማት ጸብጻብ ኣቕሪቡን ዘተ ተኻይዱሉን ኣኼበኛታት ኣብ ምድልዳል ጥምረትን ውዳበን ዜጋታት ምሕያል ሞያውን ቁጠባውን ዓቕሚ ምትብባዕ ሰነዳውን ምርምራውን ተበግሶታት ገስጋስ ህዝብን መንግስትን ምንጽብራቕ ከምኡውን መደባት ህዝባዊ ዲፕሎማሲ ምኹስኳስ ብዝብል ኣርእስታት ኣብ ዝተዳለወ ውጥን ስራሕ 2017 ብሰፊሑ ተዘራሪቦም ኣብ ከተማ ፋዕበት ን151 ነባራትን መምህራንን ማእከላይን ካልኣይን ደረጃታት ትምህርቲ ንተፈታቶም ምሕያል ዝሕግዞም ስልጠና ተዋሂቡ እቲ ስልጠና ኣጠቃላላይ ተማሃሮ ኣብ ክፍልን ቀጽሪ ቤት ትምህርትን ኣገባብ ኣመሃራ ቋንቋ እንግሊዝ ኣመዛዝና ተማሃሮ ሙያዊ ስነ ምግባር ከምኡውን ተሓታትነት ኣብ ስራሕን ካልእን ዘጠቓለለ ምንባሩ ወኪል ኤሪና ሓቢሩ ኣመዛዝምቲ ስልጠና ሓላፊ ትምህርቲ ኣብቲ ንኡስ ዞባ ኣቶ ዓብዱላህ ሳልሕ ኣብ ዘስምዖ ቃል ንኣገዳስነት ስልጠና ብምጥቃስ መምህራን ዝቐሰሞ ፍልጠት ኣብ ግብሪ ክትርጉሞ ሙያዊ ሓላፍነት ከም ዘለዎም ገሊጹ ሰልጠንቲ ብወገኖም ዝቐሰሞ ፍልጠት ንዘጋጥሞም ጸገማት ኣብ ምፍታሕን ግቡእ ኣታላልያ ኣብ ምኽታልን ሓጋዚ ምዃኑ ብምጥቃስ ከምዚ ዝኣመሰለ ስልጠናታት ቀጻልነቱ ክወሓስ ተላብዮም ኣብ ከተማ ዓሰብ መምሕዳር ከባቢ ሸኻይቶ እትርከብ ትካል ጥዕና ብዝተገብረላ ናይ ትሕተ ቅርፂ ምትዕርራይ ኣገልግሎታ ከም ዝሰፍሐ ተሓቢሩ ሓላፍታት ትካል ኣቶ ሁሴን መሐመድ ኔሪና ኣብ ዝሃቦ ሓበሬታ እቲ ተዋዲዱ ዘሎ ኣገልግሎት ኣካል ናይቲ ሚኒስትሪ ጥዕና ህዝቢ ብቐረባ ውሑስ ኣገልግሎት ንኽረክብ ዘካየዶ ዘሎ ጻዕሪ ምዃኑ ገሊጹ እታ ትካል ኣብ ደረት ጽርግያ ዝተደኮነት ብምዃናን ግቡእ ቀጽሪ ስለ ዘይነበራን ንስራሕ ምቹእነት ከም ዘይነበራ ጠቒሱ ድማ ኣብዚ ግዜ እዚ ህንፃዊ ምትዕርራይ ስለ ዝተገብረላ ዝነበረ ስክፍታ ተገልገልትን ኣባላትን ከም ተቐንጠጠ ብሪሁ ተጠቃምነት ህዝቢ ብሓፈሻ ክትትል ቅድሚ ሕርሲ ድማ ብፍላይ ዝምስገን ምዃኑ ዝጠቐሰ ኣቶ ሁሴን ብመንከስቲ ጣንጡን ርስሓትን ከመሓላልፉ ዝኽእሉ ሕማማት ንምክልኻል ዘካየድዎ ፍረታት ማእቶት ጽቡቕ ውፅኢት ይርከቦ ከም ዘሎ ኣረዲዩ ትካል ጥዕና ሸኻይቶ ክትትል ቅድሚ ሕርሲ ወለንታዊ ምኽርን ማዕዳን ከምኡውን ሕክምና ህፃናትን ኣገልግሎት ትህብ